ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 30 ሓምለ ዝተዳለዉ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ካብ ዓመት ሒዙ ኣብ ዩኒቨርሲቲታትን ካልኦት ላዕለዎት ትካላት ትምህርትን ካብቶም ብኣካል ኣብ ክፍልታት ዝመሃሩ ሽወደናውያን ብርሕቀት ኮርሳት ምውሳድ ተቐባልነት ረኺቦም ኣለዎም። ጋዜጣ ዳገንስ ኔተር ኣብ ዝቐዳመ ሰንበት ምጽብጻባ ብቕድሚ ትማል ሰንበት ምሸት ኣብ ጥቓ ሊላ ኤዴት ዝዘነበ ብርቱዕ ዝናብ ካብ የተበሪ ንሰመን ርሒቑ ኣብ ዝርከብ E45 ሞተርወይ ከቢድ ጉድኣት ምውራዱ። ቤት ፍርዲ ኦስሎ ኣብ 2022 ኣብ ርእሰ ከተማ ኖርዌይ ኣብ ዝተኻየደ ጽምብል ፕራይድ ግብረ ሰዶማውያን ተወላዲ ኢራን ዝኾነ ኖርዌጅያ ብዝፈጸሞ መጥቃዕቲ ገበነኛ ምዃኑ ብምርግጋጽ ን30 ዓመት ማእሰርቲ ከም ዝፈረዶ፣ ከምኡውን ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ መጀመርታ ናይዚ ወርሒ ኣብ ፔንሲልቫንያ ኣብ ዘካየዶ ናይ ምረጹኒ ጎስጓስ ኣብ ልዕሊኡ ዝተፈጸመ ፈተነ ቅትለት ኣመልኪቱ ምስ FBI ቃለ ምሕትት ክገብር ምስ ስምምዑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ካብ ዓመት ሒዙ ኣብ ዩኒቨርሲቲታትን ካልኦት ላዕለዎት ትካላት ትምህርትን ካብቶም ብኣካል ኣብ ክፍልታት ዝመሃሩ ሽወደናውያን ብርሕቀት ኮርሳት ምውሳድ ተቐባልነት ረኺቦም ምህላዎም ጋዜጣ ዳገንስ ኔተር ኣብ ዝቐዳመ ሰንበት ጸብጺባ። እቲ ዝምባለ ሎም ዓመት እውን ቀጺሉ ኣሎ። ብመሰረት ኣሃዛት ቤት ምኽሪ ላዕለዋይ ትምህርቲ ሽወደን UHR ኣብዚ ቀውዒ ኣስታት 130,000 ተምሃሮ ብርሕቀት ኣብ ዝውሰድ ኮርሳት ቦታ ረኺቦም ኣለዉ። እዚ ድማ ምስ ኣስታት 110,000 ኣብ ውሽጢ ቀጽሪ ዝወሃብ ኮርሳት ክነጻጸር እንከሎ ዝበዝሐ እዩ። ብዛዕባ ጂኦግራፊ ምጭናቕ ኣየድልን እዩ። ኣብ ሓንቲ ከተማ ክትነብርን ኣብ ፍጹም ዝተፈለየ ከተማ ክትመሃርን ትኽእለሉ ኩነታት ተፈጢሩ ኣሎ ክብል ሮቢን ዮሃንሰን ሓላፊ ኣሃዱ ኣብ UHR ገሊጹ ኣሎ። ብቕድሚ ትማል ሰንበት ምሸት ኣብ ጥቓ ሊላ ኤደት ዝዘነበ ብርቱዕ ዝናብ ኣብ ዮተበሪ ንሰመን ርሒቑ ኣብ ዝርከብ E45 ሞተርወይ ከቢድ ጉድኣት ኣውሪዱ። በዚ ድማ ኣስታት 14 ኪሎ ሜትር ናይቲ ሞተርወይ ተዓጽዩ ኣሎ። ብምኽንያት እዚ ዕንወት ትራፊክ ናይ ሞተርወይ E6 ተቐይሩ ኣሎ። ብኻልእ ዜና፣ ኣብ ዶብ ሽወደንን ኖርዌይን ዝውሰድ ዘሎ መጠን ስኑስ ብጥረኡ ይኹን ኣብ ከረጺት ኒኮቲን ኣብ ውሽጢ ሓደ ዓመት ኣዝዩ ከም ዝወሰኸን እናወሰኸ ከም ዝኸይዱን ኣገልግሎት ዜና ሬድዮ ሽወደን ጸብጺባ። ኣብ ጥቓ ዶብ ዝርከቡ ድኳናት እቲ ኩነታት ከም ዘይገረሞም እዮም ዝገልጹ። ኖርዌጃውያን ካብ ሽወደን ብዶብ 125 ግራም ስኑስ ሒዞም ክመጹ ከም ዝፍቀደሎም ዝፍለጥ እዩ። እዚ እናኾነ ገለ ቦታታት በጻሕቲ ሽወደን ብድሆታት የጋጥሞም ከም ዘሎ ተሓቢሩ። ልዕሊ ዓቐን ዝተጸቐጠ መፈልፈሊ ርስሓት፣ ቃፍላያት ኣንጻር ሕጊ ደው ምባል ወይ ምጉሓፍ ዝመስል ብድሆታት የጋጥመን ከም ዘሎ ሬድዮ ሽወደን ዘካየዶ መጽናዕቲ ሓቢሩ። ይኹን እምበር ምምሕዳራት ከተማ ቱሪዝም ክውሕድ ኣይደልያን እየን። ካርላ ኣውጌር ሞሪትሰን ኣብ ቦርድ በጻሕቲ ስካን ቪዚት ስኮነ ምክትል ዋና ኣካያዲት ስራሕ እያ። ንሳ ንሬድዮ ሽወደን ኣብ ዝሃበቶ ሓበሬታ፣ በጻሕቲ ንምስሓብ ንኽቕጽሉ ብዘላቕነት ነዊሕ ግዜ ክሰርሑ ከም ዘለዎም ገሊጻ ኣላ። ንፈለማ እዋን ኣብ ኦሎምፒክስ ዝተሳተፈት ታራ ቡፋልት ብቕድሚ ትማል ሰንበት ኣብ ዝተኻየደ ኦሎምፒክስ ፓሪስ ንፈለማ እዋን ንሽወደን መዳልያ ክትረክብ ኣኽኢላታ ኣላ። ወዲ 18 ዓመት ጁዶካ ድማ ኣብ 48 ኪሎ ክብደት ነሓስ ተዓዊቱ ኣሎ። ብኻልእ ወገን ብቕድሚ ትማል ሰንበት ኮኸብ ብሽክለተኛ ማውንቴን ጄኒ ሪስቨድስ ንሽወደን ኣብ ውድድር ዶብ ኣቋራጭ ካልኣይ ነሓስ መዳልያ ክትረክብ ምግባሩ ሬድዮ ሽወደን ኣተሓሒዛ ጸብጺባ ኣላ። ቤት ፍርዲ ኦስሎ ኣብ 2022 ኣብ ርእሰ ከተማ ኖርዌይ ኣብ ዝተኻየደ ጽምብል ፕራይድ ግብረ ሰዶማውያን ተወላዲ ኢራን ዝኾነ ኖርዌጃዊ ብዝፈጸሞ መጥቃዕቲ ገበነኛ ኮይኑ ብምርካቡ ን30 ዓመታት ማእሰርቲ ፈሪድዎም። ኣብ ማእከል ከተማ ኦስሎ ብ25 ሰነ 2022 ኣብ ሰለስተ ቦታታት ብዝተፈጸመ ተኹሲ ክልተ ሰባት ክሞቱ እንከለዉ፣ ትሽዓተ ድማ ብኸቢድ ቆሲሎም እዮም። ቤት ፍርዲ ኣውራጃ ኦስሎ ዝሓለፈ ሓሙስ ኣብ ዝሃቦ መግለጺ፣ 45 ዝዕድሚኡ ዛንያር ማታፑር ብመዳፍዕ 10 ጥያይቲ፣ ብሽጉጥ ድማ ሸሞንተ ተኹሲ ናብቲ ህዝቢ ከም ዝተኮሰ ተኣሚኑ ኣሎ። እቲ ቤት ፍርዲ ኣብ ዝሃቦ ውሳነ፣ እቲ መጥቃዕቲ ንሰዶማውያን ሰባት ዒላማ ከም ዝገበረ ዘጠራጥር ኣይኮነን ኢሉ ኣሎ። እቲ ዕላማ ብዝተኻእለ መጠን ብዙሓት ግብረ ሰዶማውያን ምቕታልን ኣብቶም LGBTQ ተባሂሎም ዝፍለጡ ማሕበረሰባት ብሰፊሑ ራዕድን ምስራጽን እዩ ነይሩ። ብመሰረት ኣኽበርቲ ሕጊ፣ ማታፑር ታሪኽ ሕማም ኣእምሮ ዘለዎ ኮይኑ ንጉጅለ ዳዕሽ ከም ዝድግፍ ይሕብሩ። በዚ ድማ እዩ ብኸቢድ ተግባር ግብረ ሽበራን ቅትለት ብምፍጻምን ተኸሲሱ ዘሎ። ብኻልእ ዜና፣ ኣብ ኦሎምፒክ ፓሪስ 2024 ንዝወዳደራ ኣሜሪካውያን ደቂ ኣንስትዮ ዝተዳለወ ማልያታት ናይክ ብሓደ ኣትሌት ትራክ ኣብ ኣባታዊ ያታ ዝተወልደ ጨቋኒ ኣከዳድና ከምኡውን ደቂ ኣንስትዮ ከም ካልኣይ ደረጃ ዜጋታት ዝቖጽር ብዝብል ተነቒፉ። እዚ ከምዚ ኢሉ እንከሎ፣ ፈረንሳ ስፖርተኛታታ ሕጃብ ከይወድያ ብምኽልካላ ነቐፌታ ይዘንባ ኣሎ። ዓሚ ወርሒ መስከረም ሚኒስተር ስፖርት ፈረንሳ ኤሚሊ ኤዳ ካስተራ መንግስቲ ኣብቲ ዝዓበየ ኣትሌቲካዊ ውድድር ዓለም ሃይማኖታዊ ምልክታት ምቕራብ ይቃወም እዩ ብምባል ነቲ እገዳ ሒጃብ ከመኽንዮ ተራእዩ። IOC ኣስላም ደቂ ኣንስትዮ ስፖርተኛታት ነቲ ጉልባብ ርእሲ ክወድያ ናጻ ምዃነን ወሲኑ እዩ። ይኹን እምበር ፈረንሳውያን ኣትሌታት ብሕጊ ፌደሬሽን ስፖርቶም ስለ ዝግዝኡ ኣብ እዋን ጸወታታት ሒጃብ ክኽደና ኣይፍቀደለንን እዩ። ዳርጋ 10 ሚእታዊት ካብ ህዝቢ ፈረንሳ ተኸተልቲ እምነት ምስልምና ክኾኑ እንከለዉ፣ ክኢላታት ሰብኣዊ መሰላት እቲ እገዳ ሒጃብ ኣካል ናይቲ ሓንጸጽቲ ፖሊሲታት ነቲ ፈረንሳ ንባህሊ ሴኩላሪዝም ከም መሳርሒ ብምግባር ኣስላም ደቂ ኣንስትዮ ኣዋልድ ካብ ሕብረተሰብ ፈረንሳ ንምግላል ዝገብርዎ ዘለዉ ዝምባለ ምዃኑ ብምልዓል ነቐፌተአን ኣቕሪበን ኣለዋ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ዶናልድ ትራምፕ ኣብ መጀመርታ ናይዚ ወርሒ ኣብ ፔንሲልቫንያ ናይ ምረጹኒ ጎስጓስ እናካየደ ኣብ ልዕሊኡ ዝተፈተነ ቅትለት ኣመልኪቱ FBI ቃለ መሕትት ክገብረሉ ተሰማሚዑ። FBI ትማል ሶኒ ምስ ጋዜጠኛታት ኣብ ዝገበሮ መግለጺ፣ እቲ ቃለ መሕትት ዝካየደሉ ዕለት ኣይጠቐሰን። እንተኾነ ግን ንዝኾነ ግዳይ ገበን እንገብሮ ንቡር ቃለ መሕትት ክኸውን ኢሉ ኣሎ። ፍሉይ ወኪል FBI ኬቪን ሮጀክ ኣብቲ ዝተዓዘቦ ጉዳይ ርእይትኡ ክንረክብ ንደሊ ኢና ኢሉ ኣሎ። FBI ዋላ እኳ ኣዝዩ ብዙሕ መርትዖታት ይርኢ እንተሎ፣ መርመርቲ ቶማስ ማቲው ክሩክስ ንምንታይ ብ13 ሓምለ ተኹሲ ከም ዝኸፈተ ኣብ ዝብል ገና ኣይተሰማምዑን ኣለዉ። እዚ እናኾነ፣ ጆ ባይደን ዕድሜኻ ምሉእ ምስራሕ ምእላይ ንዝብል ሓዊሱ ሰፊሕ ጽገናታት ኣብ ዘቕረበሉ እዋን፣ ጥሩፍ ርእይቶታት ክብል ንላዕለዋይ ቤት ፍርዲ ነቒፉ። እዞም እማመታት ዝቐረቡ፣ እቲ ሕጂ ብዓቃባውያን ዝዕብለል ቤት ፍርዲ ነቲ ሕገ መንግስታዊ መሰል ምንጻል ጥንሲ ምእጋድ ንፕሬዚደንት ብወግዓዊ ተግባራት ካብ ክሲ ሰፊሕ ናጽነት ምፍቃድን ሓዊሱ ተኸታተልቲ ዓበይቲ ውሳኔታት ድሕሪ ምውጽኡ እዩ። ባይደን ንደያኑ ንፍትሒ ናይ 18 ዓመት ግዜ ክቕመጥ፣ ከምኡውን ምትእምማንን ተሓታትነትን ብዝበለጸ ንምርግጋጽ ተግባራዊ ዝኾነ ሕጊ ስነ ምግባር ክህነጽ ሓሳብ ኣቕሪቡ እዩ። እንተኾነ ግና፣ ኣባላት ሰልፊ ሪፓብሊካን ኣብ ልዕሊ ባይቶ ወከልቲ ህዝቢ ዘለዎም ቁጽጽር ኣብ ግምት ብምእታው ፍቓድ ኮንግረስ ንምርካብ ከቢድ ዕማም ክገጥሞ እዩ። ሰልፊ ዴሞክራትስ እዚ ጽገናዊ እማመ ሕዳር ክካየድ ቅድሚ ተሓሲቡ ዘሎ ምርጫ መረጽቲ ንምልዕዓል ክሕግዝ ከም ዝኽእል ተስፋ ገይሮም ኣለዉ። እምበኣር ክቡራት ሰማዕትና፣ ሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።